دين هالخو ولا حنت قال محزا نبرتنن أب سدت مس مصاخو أفتي زعرف كله بوتا بزحات دق أنستيو سلا زرخخو أو تفاليطنا سلام سلام خورت تخاتتلتي همين أخم دحنا دكم يعني دحنا زاوير مسكين بدنا أخمو سلام خم بزح ترفي ولا لي يا واحد في كل حنتي كولاد نخوة لخلنا تتقن يا دق أنستيو كولو الخوة نجر እና خلنا اسكي نرأيها مالتيوم እና ታይድየ ክብለክለሊ ኣነ ስደት ካብ ዝመጽእ 3 ዓመት እየ ኣብ ዓዲ ጓል ትበሃል መሓዛ ኣቕሪበ ኣይፈልጥን ኣብ ስደት ምስ መጻኹ ግን ኣፍቲ ኣነ ዝዓረፍ ኩሉ ገዛ ብዙሓት ይጸንሓን እሞ ከብኡ ዝሐሸት ብስሓቅ ልባም መስላ ምስ ሓንቲ ዓመት ገይርና ካብ ንላሊ 2 ዓመት ገይርና ሓደ ዓመት ተመላለሽ እየ ዝሰርሕ ነይረ بحدا مبلعن بحدا مجواتن نيرنا حدا عمت كعام أنا ناب قوامي يخيد أو قوامي خوينا لبلد أفغري نيرونا متأفت محزي نيرا مريمن كابو عركي أب لب نيرو لبيا نيرو تحوسو قالي جوتنا مو مجرشو نتعاركا بيتسوب عاركو نيرو أنا كعام مسو يعلل علال يجمر موتا محزاجن ودني إلى أيا كتحملو تبل نيرا كابو مستقل عافقرين يجمر مو أنا منم أي فلت أنتن كل قال مريمن تاي محزاي إني أودني إلى تحملو نبرت أي قربو يكبو نتقصل ونابو مس قربخو اتودني تولو مسايز الجوات سنبرة بحري كيدمو عب فرقي مس بزحي اتحاد كابونا بي دولو اتمحازاي مس سبعي زي نسخد آمن ألو وديو سب زي بلو قالي يبلوني ألو إلا نعاي تمخرني أنا وون الشي بلا دحرة مستقلعة أفتي زتفالتنا له بوتا وطينا نرخب تبلن مو الشبلا دحراي مستقاننا بزح نقريا مولياتني بزح نقريا أما خيراتني أنا خعالة فوتيني قلي المسلن نورو دحر محزاي أنا كباخي كنزب يدلي له خو تبلني أنا تودقن تفوتي ياسون تفوري أنا جن أي فلتن ودني إلى أي حد تحزو ودني إلى أي وانت تصوره مسوردنا تجاويتنا منامن ياو اتقلعة تتحيز النو حمشي مترك كفالي يوصو كفتي اسر خافي الخوص يو تتحيز النوما خافي الخي أو يو يلاتني حمشي متريال كفيلة يوصو كفت اسري أب بحرز تتحزن نوعو اتمحزي كعام حفتو نابزي مزيات أب فيفا تتحزن مو محزي قرش قودليني تتحزن حفتي قرش تليكي ألك حنمو أبراتبي حجي قدميتين عاخك بكيات بلني واي تاي معات محزي بزح إلو واي محزي أنس يبلن أب إديوا شحيش دشتي قرشي بتشاين نواني صن كبكي يبلا لخن عدي كل أخ نحسب خني رجل السخن حلاب المسخني أنا يجدد حفتين أب سركي تأتو بجخت بلني إشن بايلة يسدل لا تنشح دشتي مو كابتي حفتاله أيدن قويت الناب سر أتيا إلى تدول الله كابوتي قرشي أي ملست اللي سق تبل مجرشو نتن قرشي كتب كتخون تاي مخان مساي تبعيسا مستقل عكاب سر لو تأخوه عبايساتني دولا نتعاركي تاي ياخي همزية النابلت تبأسني دحراي لخونة قلعة تاي تبلني السخي تاي تدور ل5 عام السوق همزيو فريد أكو إياه عركا كو ينيرو عركا نيرو السقعة نعاخي بهلكيو تفاليط اكتلني تاي تبلي بقى أبزل خو أي فلتن لمنتاي همز جيرا لأنا لمنتاي بستحسبني بمالد قبل خو أي فلتن
أتتأخذون نزلخ تأث نجر اللخ زلخ يلامو أي تقلعكم أبغلت أخن مأخل نادم بركن بمسمار تحاويس خنس كتوقعت اللخن خلت كل خون نجر حامل النوم السخي يتردد إيدخي أنا منم كرد أني أخالني ليا ጭራሽ ኣነን እሳን ኣብ መስመር እሱን ክንድንበር ተለና ምንም ዓይነት ልስምዓኒ ስምዒት የለይ ምክንያቱም ልትልበዝሕለ ምሳይ እዩ ለውግዕ ምሳይ እዩ ለዓልል ንግሆ ከም ደቀሰ ተላዒለ ናቱ ስልኪ ጥራይ እየ ዝረክብ ይድውለሉ ኣነ ከዓ ምስ ፀዳደኹ ስራሕይ ምስ ወዳእኹ ናብኡ ደዊለስ ካብ ምሸት እስካብ ልድቅስ ከዓ ነውግዕ ንሓረይ ግን ተቆልዓታይ ትብለኒ ኣይ ሱኩ ሓምዚ እዩ ግን ትማልለ ተትሒዙ ቁርሺ ክፈልሉ ልበለትኪ ሓሽያ እዩ ተማኺሮም እዮም ንዓትኺ ቅርሺ ክበልዑ ተማኺሮም እዮም ትብለኒማ ብጣዕሚ 3 መዓልቲ ርእሰይ ይሕመኒ ደው ኢለ ንምንታይ ሓምዚ ገይርኺ ሓምዚ ይበሃሉ ተወልኽዋስ የመን ይዘረባ እዚኣ ምፅኡ ኢልኺ እኸለ ድያ እኸለኮ ስለትፀልአኒ እዩ እምበይ ኣነ ይሱስ ምንም ነገር የብልናን ትብለኒ ደው ኢለ 5,000 ሪያል ይመልሰለይ ይብለለኹ ታይ 5,000 ሪያል ካብ 5,000 ሪያል ንዓኒ ስኺ ንምንታይ ሃምዝ ትኾን ይብለኒ ንምንታይ ምስታ ማሓዘይ ሃምዚ ዓይነት ነገር እኒአካ ምስኸዎ ኣይ ምንም ነገር የብለይ ኢሉ ምሒሉለይ ሕዚ ንዕኡ እውን 5,000 ሪያል ኣሂባ ውፅአዮ ንዓ እውን 6 ሪያል ኣለቃሕያ እሳ እውን ኣብቲ ዝነበረቶ ኣካባቢ ናይ ማታ ሰብኣይ መንጢላ ተትሒዙ እሳ እውን 5,000 ሪያል ከፊላ ኣውፃኣቶ እያ ኣብዚ ማእኸል ግን ኣነ እየ ተጎዲኤ ማሓዛይ ኢለ ሓፍተይ ኢለ ቀሪበያ የኣምና እየ ብጣዕሚ እየ ልፎትያ ብጣዕሚ እየ ልዕልላ ዓዲ ደው ኢሎም ሃምዚ እንድሕለምኒ ኩሉ ነገር ንዓ እየ ዘማኽራ ክዳን ተጠሊብና ይኸፍሎ እጃዛ ገለ ተወፂና እውን ከምኡ ኣነ ምንም ካብ ጓልነይ ኣርሒቐ ኣይሕዛን ብጣዕሚ ልፎትያ ማሓዛ እየ ኢለ ኣነ ብንጹህ ልበይ ምስ ቀረብኽዋ እሳ ግን ሃምዚ ገይራትኒ ኣሕዋተይ ካባነ ተምሃራ ናይ ጓል ማሓዛ ምንም ልገብረልኽን ነገር የለ ናይ ጓል ማሓዛ ማለት ሕማም ርእሲ እዩ ስለዚ ካባይ ተምሃራ ሃምዚ ገይራትኒ ኣብ ጭንቀት ልዕሊ 2 ወርሒ ሓሚመ ብጣዕሚ ኣብ ስምዒት ኮይነ ሰብ ተደውልልይ እውን ኣያልዕልን ኣነ እውን ናብ ሰብ ክድውል ኣይድሊ 2 ወርሒ ሙሉእ ሓሚመ እስካብ ቤተሰብ ተኮይና እያ ብዳሕና ብሂወታ እኒኣ ድያ ኢሎም እስካብ ልኡልሽኒ ድረስ እየ ጠፊአ በቃ ኩሉ ኩነታቱስ ብጣዕሚ ዓለምስ ብጣዕሚ ኣፅሊኣትኒ ምክንያቱም ለዓመን ኸዮ ሰብ ክክሕደካ ከሎ ንዓመን ኸዮ ሰብ ብሃምዚ ዓይነት ብሕማቕ ነገር ክግምተካ ተሎ ብጣዕሚ ለናድድ ብጣዕሚ እዩ ቀስምካ ዝሰበር ስለዚ ኣሕዋተይ ናይ ጓል ማሓዛ ኣይታብዛሓ ጓል ማሓዛለ ኣይትድሓዛ ምንም ልገብረልኽን ነገር የለይ ጭንቀት ሕማም በቃ ጣዕሳ እዩ ዝፈጥረልኽን ምስ ጓል ትቃርባ እንድሕ ኮይንኽን ኣነ ብጣዕሚ ከኣፍያ ውፅእ እውን ካብ ጉርሳ ኣይፀልእን ብጣዕሚ ልፎትያ ማሓዘ እያ ሃምዚ ገበረትኒ እቲ ወዲ እውን ያው እና መጨረሻ ብዕልግ እዩ ናታ እንድሕር ነይሩ ንምንታይ ምሳኣነ ይቐርብ እሳ ከዓ ንምንታይ ለኣነ እዚ ገይሩኒ እዩ ዝበድሉኒ እዩ ምስኡ የትደወሉ ምስኡ ከይተቃርብ ንምንታይ ኣይበለትኒ እዚ ናይ ክልትኦም ምኽሪ ዋላ ግንኙነት እውን ነይሩዎም ክኾን እዩ ኣነ ብዘይፈልጦ ምክንያት ምስኣ እውን ምሳኣነ እውን ላትጋነይ እዩ ማለት እዩ ኣነ ሃምዚ ዝተውዕልኽዎ ሃሙ እዩ ዝመስለኒ እና ብጣዕሚ ቀስምኻ ዝሰብር ነገር እዩ ኣሕዋተይ ጥንቃቄ ንገብር ነና ንማሓዘ እያ የኣምና እየ ጓልነ እያ ይፈትዋ እየ ትፈትወኒ እያ ኢልና ንሰርሖም ነገራት ነስተውዕልና ልቅድሚት ልመፀና ነገር ክንሓስብ ኣለና ብጣዕሚ ተጣዒሰ ሕዚ ግን ኣምላኽ ይመስገን ኣብ ፅቡቕ ደረጃ ኣለኹ ኩሉ ነገር ላብ ዳሓር ገዲፈ ንሓልፉ ሓሊፉ እዩ ካብ ገድም ክመሃረሉን ዝግበአኒ ነገር እየ ብማለት ርእሰይ ኣሚኖዮ ሕዚ ግን ኣብ ፅቡቕ ኩነታት ኣለኹ ስራሐይ ይሰርሕ ኣለኹ ዋላ ልኩሎም ብብሎክ ካፋነየ ሰላም ዘለዎ ስራሐይ ይሰርሕ ኣለኹ ትብል ሓፍትና ማለት እዩ እና ኣሕዋተይ ማዕረይ ትክክል ያው ማሓዛ ማለት ብዙሕ ነገር እዩ ለበላሽየልካ ማለት በተለይ እና ጓል ማሓዛ ያው ልጓል ሊኣመንካ ልሰብ ሊኣመንካ ለመን ተኣምን ኣብ በዓልካ ጓል ኣንስተይቲ ስለዝኮነት ተኣምና ትኽእል ኢኻ ግን ሃምዚ ዓይነት ነገር ልሰርሕ ሰብ ግን ብጣዕሚ ኣፀያፍ ነገር እዩ ናብ ዓርክል ነበረስ ለኣፋልጣታ ማለት እዩ
ኣብ ልዕልቲ ልለ ብገንዘብ ልለ ናጫወትዋ ዘይተኣሰረ ተኣስሩ ቅርሺ ክፈልሉ ላበለት ማለት እዩ እና ብጣዕሚ ልግርም ያው እዚ ነገር እዚ እንግዲህ ባዕላ ፎትያ ልገበረቶ ነገር ስለሆነ ምንም ትምህርቲ ክኾን ማለት እዩ ግን ናወል ዓርኪ ንድሕዚ ግን ጥንቃቄ ንገብርነና ማለት እዩ ኣሕዋትየ ማዕረይ እና ቪዲዮ ሸር ላይ ኮሜንት ናገርኩም ኣበራትዑኒ ቤተሰብ ይኹንኩም ሰብስክራይብ ብምግባር